ደጊምና ሰላም፣ ሰዓት 6:30 ኣኺሉ ኣሎ፣ ምሉእ ዜና እንሆ። ፕረዚደንት ኢሳያስ ኣብ ግብጺ ዝፈጸሞ ናይ ስራሕ ምብጻሕ ዛዚሙ ተመሊሱ። ኣብ ዞባ ዓንሰባ ን130 ስድራ ስዉኣት ገንዘባዊ ሓገዝ ተገይሩ። ኢራን ኣብ ትሕቲ መሬት ዝተደኮነ መማዕበሊ ሚሳይላት ከም እትውንን ሓቢራ። ቁጠባ ኤውሮጳዊ ሕብረት ብሰንኪ ኮሮና ቫይረስ ብኣስታት 9 ሚእታዊት ከንቆልቁል ከም ዝኽእል ተኣሚቱ። ዝርዝሩ። ፕረዚደንት ኢሳያስ ኣፈወርቂ ኣብ ሪፓብሊክ ግብጺ ዝፈጸሞ ናይ ሰለስተ መዓልታት ናይ ስራሕ ምብጻሕ ዛዚሙ ትማሊ 7 ሓምለ ኣብ ሰዓታት ድሕሪ ቀትሪ ተመሊሱ። ፕረዚደንት ኢሳያስ ኣብ ቤተ መንግስቲ ኣልእትሓድያ ምስ ፕረዚደንት ዓብደልፈታሕ ኣልሲሲ ኣብ ዝገበርዎ ርክብ፣ ኣብ ክልተኣዊ ዝምድናን ዞባዊ ምዕባለታትን ሰፊሕን ክፉትን ዘተ ኣካይዶም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ምስ ፕረዚደንት ኢሳያስ ሓቢሮም ገይሾም ነይሮም። ኣብ ዞባ ዓንሰባ ብምኽንያት 20 ሰነ መዓልቲ ሰማእታት ኤርትራ ን130 ስድራ ስዉኣትን ደቂ ስዉኣትን ነናይ 3,000 ናቕፋ ገንዘባዊ ሓገዝ ተገይሩ። እቲ 390,000 ናቕፋ ገንዘባዊ ሓገዝ ካብ ሰራሕተኛታት መንግስቲ፣ መንእሰያት ሰራሕተኛታትን ሰብ ጸጋን ዝተዋጸ እዩ። ጸሓፊ ግደፍ ዞባ ዓንሰባ ኣቶ ረዘነ ኣዶናይ ኣብ ዘስምዖ ቃል፣ ንስድራ ስዉኣትን ደቂ ስዉኣትን ምሕጋዝን ምሕብሓብን ሓላፍነትን ዕማምን ናይ ነፍሲ ወከፍ ዜጋ ምዃኑ ብምብራህ፣ ብኹሎም ኣካላት መንግስቲ፣ ግንባር፣ ማሕበራት፣ ህዝብን ሰብ ጸጋን ዝተወስደ ተበግሶ ሞጒሱ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሽዱሽተ ከተማ ከረን ከም መቐጸልታ ናይቲ ዓመታዊ 20 ሰነ ተጠርኒፎም ምስ ስድራ ስዉኣት ዘሕልፍዎ፣ ሎሚ ዓመት እውን 7,400 ናቕፋ ገንዘባዊ ሓገዝ ከም ዘበርከቱ ወኪል ኤረና ሓቢሩ። ኣብ ውሽጢ ሃገርን ወጻእን ዝነብሩ ወነንቲ ኣባይቲ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ካብ ምምሕዳር ዞባ ማእከል ብመሰረት ዝበጽሓና ሓበሬታ፣ ኣብ ምምሕዳር ንኡስ ዞባ ሰንበል ተቐማጢት ሚላኖ ወይዘሮ ኣልጋነሽ ተስፋይ ንሓደ ተኻራዪ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ቲራቨሎ ኣቶ ዓንደመስቀል ሃይለ ኣብ ገጀረት ንትካል ንዘካረዮ ናይ ክልተ ወርሒ፣ ስድራ ሃይለ ጓንጉል ንሸውዓተ ተኻረይቲ ናይ ሓደ ወርሒ፣ ነባሪት ጀርመን ንሓደ ተኻራዪ ናይ ዓመት፣ ነበርቲ ጀርመን ኣብ ቲራቨሎ፣ ሰንበልን ድባርዋን ትሽዓተ ስድራ ቤታት ናይ ክልተ ወርሒ፣ ተቐማጢ ጀርመን ኣቶ ተስፋይ መዓሾ ድማ ኣብ ከባቢ ስፓይስ ንሓደ ተኻራዪ ናይ ሓደ ወርሒ ሕድገት ገይሮም። ኣብ ምምሕዳር ንኡስ ዞባ ማይ ተመናይ ስድራ ነፍስሄር ኣይነኣለም ገብረገርግሽ ኣብ እምባ ደርሆ ንሓንቲ ስድራ ናይ ኣርባዕተ ወርሒ፣ ኣቶ ተስፋኣለም ዑቕባጽዮን ምስ በዓልቲ ቤቱ ወይዘሮ ብስራት ሓጎስ ንሓደ ትካል ናይ ሓደ ወርሒ፣ ንሓንቲ ስድራ ድማ ናይ ክልተ ወርሒ፣ ተቐማጢ ዓዲ እንግሊዝ ኣቶ መስፍን ደበሳይ ንክልተ ተኻረይቲ ናይ ሰለስተ ወርሒ፣ ተቐማጦ እስራኤል ኣቶ በራኺ ኣድሓኖም ምስ በዓልቲ ቤቱ ወይዘሮ ፍሮይኒ ዑቕባይ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢ ኣሜሪካ ኣቶ ሓድሽ ዓንደማርያም ንክልተ ስድራ ቤታት ናይ ክልተ ወርሒ፣ ንሓደ ትካል ከኣ ናይ ሰለስተ ወርሒ ክፍሊት ክራይ ሓዲጎምሎም። ኣብ ምምሕዳር ንኡስ ዞባ ጎዳይፍ ተቐማጢ ኣሜሪካ ኣቶ ኢዮብ ክፍሎም ኣብ ቀሓውታ ንክልተ ተኻረይቲ ናይ ክልተ ወርሒ፣ ተቐማጢት ኢጣልያ ወይዘሮ ኣበባ ዑቕባዝጊ ኣብ ቀሓውታ ንሰለስተ ተኻረይቲ ናይ ክልተ ወርሒ፣ ከምኡውን ኣብ ምምሕዳር ንኡስ ዞባ ኣርባዕተ ኣስመራ ተቐማጦ ኣሜሪካ ኣቶ ኣብርሃ መንግስቱ ምስ በዓልቲ ቤቱ ወይዘሮ ግደይ ሃይለ ኣብ ዕዳጋ ዓርቢ ንክልተ ትካል ናይ ክልተ ወርሒ፣ ኣብ እምባደርሆ ኸኣ ንሓንቲ ስድራ ናይ ኣርባዕተ ወርሒ፣ ኣብ ምምሕዳር ንኡስ ዞባ በሪኽ ድማ ኣቶ ኪሮስ ኣስመሮም ኣብ ቁሸት ን11 ስድራ ቤታት ናይ ክልተ ወርሒ ሕድገት ገይሮም ኣለዉ። ብተመሳሳሊ ኣብ ምምሕዳር ንኡስ ዞባ ገጀረት ነባሪት ዓዲ ጥልያን ወይዘሮ ማርያ የሻረግ ንክልተ ተኻረይቲ ንሓደ ወርሒ፣ ዶክተር ሃብተ ሃይለ መለኮት ኣብ መንደፈራ ንዝተኻረዩ ሰለስተ ተኻረይቲ ካብ ክልተ ክሳብ ሰለስተ ወርሒ፣ ተቐማጦ ካናዳ ስድራ ኣልጋነሽ ወልደገብርኤል ከኣ ንሸሞንተ ተኻረይቲ ንክልተ ወርሒ ካብ ክፍሊት ክራይ ነጻ ኢሎሞም ኣለዉ። ካብ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ብመሰረት ዝበጽሓና ጸብጻብ ድማ፣ ወይዘሮ ኣልጋነሽ ተኽለ ኣብ ዓዲ ዃላ ንዝተኻረየ ትካል ናይ ክልተ ወርሒ፣ ኣስካሉ ጊለ ኣብ ኣስመራ ገዛ ባንዳ ጥልያን ንሓንቲ ስድራ ናይ ኣርባዕተ ወርሒ፣ ሓደ ተቐማጢ ከተማ ለስተር ኣብ ፓራዲዞ ኣስመራ ንዘለዉ ተኻረይቲ ናይ ሰለስተ ወርሒ፣ ሰላም ሳሚ ብርሃነ ኣብ ኣስመራ ማይ ተመናይ ንሓንቲ ስድራ ናይ ሰለስተ ወርሒ፣ ኣቶ ኣለም ኢሳቕ ኣብ ደቀምሓረ ማይ ወርቂ ንክልተ ስድራ ናይ ሰለስተ ወርሒ፣ ኣቶ ወልደኪዳን ኪዳነ ኣብ ጻዕዳ ክርስትያን ንሰለስተ ስድራ ናይ ሰለስተ ወርሒ፣ ተቐማጢት ለንደን ኣብ መንደፈራ ንክልተ ተኻረይቲ ናይ ክልተ ወርሒ፣ ወይዘሮ ዛይድ ገብረ ሙሴ ኣብ ኣስመራ ሰንበል ንክልተ ስድራ ናይ ክልተ ወርሒ፣ ኣቶ ፍቓዱ ፍስሃየ ኣብ ዓዲ ኾላ ንኣርባዕተ ስድራ ናይ ክልተ ወርሒ፣ ሓረጉ ተመሶ ድማ ኣብ ዓዲ ጓዕዳድ ንሓንቲ ስድራ ናይ ክልተ ወርሒ ሕድገት ክራይ ገይሮም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኢራን ኣብ ትሕቲ መሬት ዝተደኮነ መማዕበሊ ሚሳይላት ከም እትውንን ላዕለዎት ኣዘዝቲ ሰራዊት ሃገር ሓቢሮም። ብመሰረት ሓበሬታ፣ ኢራን ኣብ ደቡባዊ ክፋል ማያዊ ግዝኣታ፣ ከምኡውን ኣብ ወሽመጥ ዓረብን ባሕሪ ዖማንን ዘመናዊ ሚሳይል ዝስርሓሉ ኣብ ትሕቲ መሬት ዝተሃንጸ ቦታታት ከም ዘለዋ ተፈሊጡ። እቲ ስቱር መማዕበሊ ሚሳይላት ጸጥታ ኢራን ብሓፈሻ፣ ማያዊ ግዝኣታ ድማ ብፍላይ ኣብ ምውሓስ ዓቢ እጃም ከም ዘለዎ ኣዘዝቲ ሰራዊት ሃገር ኣፍሊጦም። ሃገራት ምዕራብ ብወሽመጥ ዓረብ ዝካየድ ንግዳዊ ንጥፈታት ውሑስ ንምግባር፣ ኣብቲ ማያዊ ኣካል ንዝንቀሳቐስ ሓበራዊ ወተሃደራዊ ሓይሊ ከቑማ ከም እተሰማምዓ ጸብጻባት ይገልጹ። ነቲ ስጉምቲ ዝተቓወመት ኢራን፣ ክመጽእ ንዝኽእል ወተሃደራውን ጸጥታውን ስግኣት ንምምካት፣ ማያዊ ጸጥታዊ ሓለዋ ከም ዘትረረቶ ናይ ቀረባ ተዓዘብቲ ይገልጹ። ሓይሊ ኣየር ኢራን ኣብ ዝሓለፈ ዓመት ሰብ ኣልቦ ነፋሪት ኣሜሪካ ኣብ ከባቢ ወሽመጥ ሆርሙዝ ወቒዑ ድሕሪ ምውዳቑ፣ ጸጥታ ናይቲ ከባቢ መሊሱ ከም ዝኸረረ ጸብጻባት ይጠቕሱ። ብዘይካዚ፣ ድሕሪ እቲ ፍጻሜ ኣብ መንጎ ኣሜሪካን ኢራንን ዝጸንሐ ክልታዊ ምትፍናን መሊሱ ከም ዝዓረገ ይግለጽ። ቁጠባ ኤውሮጳዊ ሕብረት ብሰንኪ ኮሮና ቫይረስ ኣብዚ ዓመት እዚ ብኣስታት 9 ሚእታዊት ከንቆልቁል ከም ዝኽእል ተኣሚቱ። ቁጠባ እቲ ሕብረት ብኣስታት 6 ሚእታዊት ክንኪ ከም ዝኽእል እዩ ኣቐዲሙ ተገሚቱ ጸኒሑ። ይኹን እምበር፣ ለበዳ ኮሮና ቫይረስ ካብ ቁጽጽር ወጻኢ ብምኻዱ፣ እቲ ቁጠባዊ ጸገማት ከም ዝዓበየ ክኢላታት እቲ ዓውዲ ይገልጹ። ቁጠባ ኤውሮጳዊ ሕብረት ኣብ 2021 ናይ ኣስታት 6 ሚእታዊት ዕብየት ከመዝግብ ትጽቢት ተገይሩሉ ኣሎ። ኣብቲ ሕብረት ካልኣይ ዝዓበየ ቁጠባ እትውንን ፈረንሳ፣ ቁጠባኣ ብሰንኪ ለበዳ ኮሮና ቫይረስ ኣብዚ ዓመት እዚ ብኣስታት 10 ሚእታዊት ከንቆልቁል ከም ዝኽእል ግምታት ኣሎ። ኣብ ወርሒ ታሕሳስ 2019 ዝተኸስተን ገና ዘይተገትአን ለበዳ ኮሮና ቫይረስ ኣብ ቁጠባ ዓለም ድሕሪ ካልኣይ ኲናት ዓለም ዝኸፍአ ቅልውላው ኣውሪዱ ከም ዘሎ ክኢላታት ይጠቕሱ። ዜና ንምዝዛም ኣርእስታቱ። ፕረዚደንት ኢሳያስ ኣብ ግብጺ ዝፈጸሞ ናይ ስራሕ ምብጻሕ ዛዚሙ ተመሊሱ። ኣብ ዞባ ዓንሰባ ን130 ስድራ ስዉኣት ገንዘባዊ ሓገዝ ተገይሩ። ኢራን ኣብ ትሕቲ መሬት ዝተደኮነ መማዕበሊ ሚሳይላት ከም እትውንን ሓቢራ። ቁጠባ ኤውሮጳዊ ሕብረት ብሰንኪ ኮሮና ቫይረስ ብኣስታት 9 ሚእታዊት ከንቆልቁል ከም ዝኽእል ተኣሚቱ። ዜና ተፈጺሙ።